ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓድሽን መዘራረብትን ዘሎ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ እኔ ማለት ነው አዶናይን አስገድሏለሁ። 1 ሚሊዮንም 10 ሚሊዮንም ከፍዬ አስገድሏለሁ። ሕጂ ኸዓ ኣብ ግብፂ ኤርትራውያን ኣሕዋትና ኣብ ስቃይ እዮም ዘለዉ። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ደሕና ዲኹም? ጥዕና፣ ስራሕ፣ ቤተሰብ ኩሉ ኣብ ቦትኡ ድዩ? ተመስገን ተመስገን። ሶ ይስኣን ብምቕፃል ናብ ናይ ሎማዓንቲ ቪድዮና ከም ዝተለመደ ክንስሓቅ፣ ክንጫወት፣ ክንዘናጋዕ፣ ክንምሃር፣ ፍትሕ ክንብል ኩሉ ሙሉ ኣብ ቦታና ተረኺብና መፂና ኣለና። ሕዚ ናብ ቪድዮና ክንኣቱ ኢና። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ፃንሒት። እሺ ኣሕዋት፣ እቲ ቪድዮና ኣብ መጀመር ክኾነና ብዚኣ ንጅምር። ያ እዞም ናይ ፕሮፋይልኩም ሽም ነዊሕ ጌርኩም ትፅሕፉ ሰባት ግን ያ ካበይ ኢኹም ትመፁና ዘለኹም? ኣታ ካበይ ዓይነት ፕላኔት ኢኹም ትመፁና ዘለኹም? ዋ ሽምኩም ኢኹም ፀሓፉ ተባሂልኩም እምበር ህይወትኩም ሙሉእ ዶ ፀሓፉ ተባሂልኩም ኢኹም? ብፍላይ ዘን ሓራሙ ናይ ብሓቂ ዋ ትመፅእ ዶ? ራኪ ሓፍቲ ኮኪ ከውሒ ልባ ትብለካ። ንዓኽስ በዚ ገይረ ኳሕ ተበልኩ ሕድሽ ይተሓሰለይ ዶኹም? ያ ይተሓሰለይ ዶኹም? ይመፅእ ኸ ሓደ ረባዊ ሕጋዊ ሲንግላዊ ብሕታዊ ይብለካ። ኣይ ያይ ካበዝገ ሲንግል እየ እሞ ንዕነ ፀሓፋለይ ደውላለይ ኢኻ ትሕብር ኢኻ ዘለኻ። ኣታ ሽምካ ፀሓፍ ኢኻ ተባሂልካ፣ ኣታ ሽምካ ፀሓፍ ኢኻ ተባሂልካ። ኣታ ካበይ ኢኹም ትመፅኡ ዘለኹም? ውይ ሶሪ ሶሪ ጋይስ ሶሪ፣ ስምዒታዊ ዶ ኮይነ? ሽምኩም ጥራሕ ፀሓፍ ኢኹም ተባሂልኩም እዞም ኣሕዋተይ፣ ሽምኩም ጥራሕ ፀሓፉ። ኣበይ ከም ዝወስዳ ነዚኣ ሰበይተይ፣ ሰበይተይ ዘየላ እስካብ ሕጂ ኣይረኸብኳን። ክንደይ ዓመት ወሲዱላ ክትመፅእ? ኣቲ ምፅባ ኣቲ ሰምዓትና። ሃሎ ያላ ጠፍያ። ፒክኒክ ወይ ናይ ፃዕዱ ስራሕ፣ ናይ ፃዕዱ ስራሕ ከመይ ድዩ? ሮማንቲክ ገለ እኳ እዮም ዝብልዎ። ኣይ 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 ኣይ፣ ከምዚታት ከምዚ ዝፀላእኹ ኪዱ። እንታይ ናብ ኤርትራ ዘይኸይድ እንታይ እምነታት ስኢነ ደ? እስኪ እንታይ እዚ ኣብ ገዛ ገዛስ 7 ገይረ ኣለኹ። ኦ ሲነማ ኦ ይሰዓሙ ኣለዉ። ሰዓሙ ተኮይኖምስ ኦ ናይ ሸይጣውንቲ ሕለፉ፣ ሸይጣውንቲ ግደፉን እስኪ። ሚኒ ጎልፍ ናይ ፃዕዱ ስራሕ፣ እንታይ ናይ ፃዕዱ ስራሕ ዝመፀን ዘለዋታ ፀሓይ መዓልታዊ ዝሪኣ ፀሓይ እንታይ ገደሰኒ ከይደ ምስ ካልእ ሰብ ከይደ ምስ ሰበይተይ ፅብቕቲ ሰበይተይ ኣለኹ ዶ ኣለኹ? ኦ ኣላ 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 ፀሓይ ከይደ ኣነ ዝፀሊም እንታይ መጎጎር ክመስል ሕለፉ። ኦ ዝብላዕ ዝብላዕ እሞ እንጀራ ፀብሒ ገለ ትገብር ገለ፣ እንጀራ ፀብሒ ኣይፈቱን እየ። ቁልዋ ትገብረለይ ተኮይና ቁልዋ መን ፀልእ እስኪ? ቁልዋ ፕሮቲን ዘለዎ ቁልዋ። ሕይኽ ሕይኽ ሬስቶራንት ኣብ ገዛ ንሕሸና፣ ኣብ ገዛ ምስ ሓሸና እንታይ እዩ ዝኩሉ ሕማም? ኣሽልክያ ብዝኾነ እዛ ፕራንክ እዚኣ ተዘይሪኢኹም የለኹምን። ብዙሕ ብዙሕ ነገር እዩ ዘምልጠኩም የለኹምን። ኣብ ዓለምና እካ ፍሉይ ፕራንክ እዩ ተሰሪሑ። ን10 ዓመታት ኣቂዶም ዝሰርሕዎ ዝመስል ፕራንክ ማለት እዩ። ሰለስተ መሓዝት እዮም ሓደ ናይት ክለብ ወፂኦም እናሰተዩ እናተዘናግዑ እንዳሃለዉ ነዚ ሓደ መሓዝኦም ተንኮል ይሓስብሉ ማለት እዩ። መደቀሲ ምስኪናይ መድሓኒት ዘይፈልጥ። መደቀሲ መድሓኒት እዮም ውሒጦምዎ። ድሕሪ እቲ መድሓኒት ምስ ሰርሐሉ ድማ ቀስ ኣቢሎም ናብ ሕክምና ወሲዶም ኮማ ከም ዝኣተወ ሰብ ገይሮም ልክዕ ንዓመታት ሓሚሙ ከም ዝፀንሐ ሰብ እዮም ኣደቂሶምዎ። ብድሕሪኦም ከም እትርእይዎ ዘለኹም መልክዑ ሓደ ዶክተር ሰዲዶም ንዓሰርተታት ዓመታት ደቂስካ እዚ ሕክምና ኢኻ ፀኒሕካ፣ በዚ ምክንያት እዚ ከዓኒ ስድራ ቤትካ ብጣዕሚ እዮም ተጎዲኦም ኢሉ ንክዛረቡ እዮም ገይሮም። ያው እቲ መድሓኒት ሰሪሕሉ፣ እቲ ናይ ድቃስ መድሓኒት ሰሪሕሉ ምስ ወደአ ማለት እዩ። ካብኡ እዞም መሓዝቱ እውን ድሕሪ 10 ዓመት ክንኮኑ ንኽእል ኢና ኢሎም ዝሓሰብዎ ዓይነት መልክዕ ማስክ ገይሮም ሜክኣፕ ተሰሪሖም ማለት እዩ ሰሪሖም መፂኦም ኣረጎድቲ ገጀፍቲ ገለ መሲሎም ናብ ቅድሚኡ ክቐርቡ እዮም ጀሚሮም። ንሱ ከዓ ንዖም እንዳረኣየ እንታይ እዩ ዝፍጠር ዘሎ፣ እንታይ እዩ ዝኾን ዘለኹም ማለት እዩ ጀሚሩ። ዘሕዝን ነገራት እውን እዮም ክነግርዎ ጀሚሮም። ዓለምና ቅድሚ 10 ዓመታት ንስኻ ናብ ዓራት ክትድቅስ ተለኻ ከምቲ ንስኻ ትፈልጣ ኣይኮነትን ዝኒሃ። የላን ብዙሕ ነገር ተቃይሩ። ካብ ካሊእ ዓለም ዝመፁ ፍጥረታት እዮም ኣቫተር ዝመስሉ ሰሪሖም ንሓንቲ ሜክኣፕ። ሓደሽቲ ፍጥረታት እውን መፂኦም ኣለዉ እዚ ዓለም እዚ ኢሎም ይነግርዎ። ካብኡ ብተወሳኺ ድማ ካብታ ምስኡ ዝነበረት ኣፍቃሪቱ ሓደ ቆልዓ ከም ዝወለዱ። ንሱ እውን ወዲ 10 ዓመት ኮይኑ ከም ዘሎ፣ ኣጋ ከምዚ ኢሉ ኣብ ሕማም ምውዳቑ ኣከባቢ ምስ ኣርክብ ፈጢሙ ከም ዝነበረ፣ እቲ ሕዚ ዝተወለደ ቆልዓ ድማ እዚ ይመስል ኢሎም ኣምፅኦም እዮም። ሓደ ቆልዓ ዝመስል ኣርእዮምዎ። እቲ ቆልዓ እንዳረኣየ እዚ ወደይ ድዩ እንዳበለ ክሓስብ እዩ ጀሚሩ። ዓለምና ፓራላይዝ ምዃን ከምዚ ድዩ ዝገብር? ምስ ተስኡ እቶም ፓራላይዝ ዝኾኑ እቶም ዝደቀሱ ሰባት ኣብ ኮማ ሓንቲ መዓልቲ ደቂሶም ምስ ተስኡ ድዩ ዝመስሎም ኢሉ ክስምዖ እውን እዩ ጀሚሩ። ኣዝዩ ሓዚኑ ክዛረብ እውን እዩ ተሰሚዑ። ብድሕሪ እዚ እውን ከምቲ ትርእይዎ ዘለኹም እዞም ካብ ካሊእ ፕላኔት መፂኦም ኣለዉ ዝበልዎም ዶካትር እዛ ሰብ እዚኣ እዮም ሰይዶምሉ። ያው ቀጥታ ከምኡ ኢሎም ዝተዛረቡ ሓደሽቲ ፍጥረታት እዛ ዓለም እዚኣ መፂኦም ብድሕሬኻ ብዙሕ ነገር እዩ ተፈጢሩ። ሰድዎ ድማ ሓንቲ ነርስ ትመስል ከምዛ ትሪእዋ ዘለኹም መፅያ ብዛዕባ ጥዕንኡ ክተዛርቦ ፅቡቕካ ዘለኻ ሕጂ ኮንግራ ክትብሎ ጀሚራ ማለት እዩ። ብድሕሪ እዚ እውን ኩሎም ተኣኪቦም ሓዚኑ ብዛዕባ እቲ ተፈጢሩ ዘሎ ነገር እንዳገረሞ ክዛረብ ምስ ጀመረ ፕራንክ ጌርናካ ክብልዎ እዮም ጀሚሮም። ከምዚ ዓይነት ፕራንክ ተዝገጥመኩም እንታይ ምበልኩም? ኣነ ፕራንክ ሪኤ እንድየ። እዚ ግን ሪከርድ ዝሰበረ ፕራንክ ፕሮ ማክስ ፕራንክ በቃ ተራቂቕካ ክትሰርሖ ተለኻ ማለት እዩ። ከምዚ ዓይነት ፕራንክ እምበር ከምኡ ድማ ከይትሰርሑ ከዓ መደቀሲ ኢልኩም ብኡ ገይሩ ከይኸደኩም እቲ ሰብ። ኣነ ንዓኣ ሜክኣፕ እወ ሕማም ዘለዎ ሕማም ገለገለ ዘለዎ ሰብኣይ ከቢድ እዩ እዚ ነገር እዚ። እዚ ነገር ክንፍትኖ ግን ከይትብሉ ቀዲሞም ፈረንጂ ሓያላት እዮም። ቀዲሞም ናይ ድቃስ መድሓኒት ክንደይ ፐርሰንት ይወስድ ዘለዎ፣ ክብደቱ ክንደይ እዩ፣ ቁመቱ ክንደይ እዩ ኣፅኒዖም እዮም ውሒጦምዎ። ዘይፍለጥ መድሓኒት ፍራንክ ክሰርሕ እየ ኢልካ ከይትሰራወትዎ። እወ ብኡ ገይሩ ደቂሱ ከይተርፍ። ብሓፂሩ እዚ ፕራንክ እዚ ኣዝዩ ኣዘራራቢ ብዝኾነ ሕጉሸይ ፕራንክ ንገብር ኢና ትብል ምሽ? ፕራንክ ኣይረኣኻን ኣይረኣኻን በቃ። ኧረ ፕራንክ ቅድሚ ሕዚ እንታይ ድየ ርእየ ነይረ ፕራንክ ገሪምኒ። ደቂሱስ ካብኡስ ሓዚኖም ይበኽዩ ኩሎም መፂኦም ተኣኪቦም። እዚ ከዓ ካልኣይ ናቱ እዩ ኮይኑኒ። ካብኡ እሱ ከዓ እኒኹ ከይታ ኮንኩም ትበኽዩ ተበሎም ፀጥ ከም ዘይሰምዕዎ ዘለዉ ርኢኸ። እዚ ከዓ ብተወሳኺ ከምኡ ዓይነት ፕራንክ እዩ ኮይኑና። ብዙሓት ሰባት እውን እዚ ፕራንክ ዝሪኦም ሎማዓንቲ ሲ ብጣዕሚ ከብደይ ዝበልዐትኒ ታሪክ ክነግረኩም፣ ብጣዕሚ መሕዘኒ ታሪክ እዚ ሰሚዐ ሲ ክነግረኩም ኢለ እዩ። ብ1985 ኢለ ኣጋጠመ እዩ እሞ ኣብ LA ኣብ ካሊፎርኒያ ሲ ኣብዚ ሻንጣ ዝተረስዐ ኣብ ኤርፖርት ናይ ኢንተርናሽናል ኤርፖርት ሻንጣ ዝተረስዐ ግን ሓደ ኣብኡ ዝሰርሕ ካብ ድሕሩ እንታይ እዩ ስም ለይብሉ እዚ ሻንጣ ኢሉ ክፍቶ በሎ ሲ ብጣዕሚ ኡ ኢሉ 911 ይፅውዕ ማለት እዩ። ተኸፈትዎ ፀሊም ጨጉራ ልሞተት ሰይቲ የግንዩ ማለት እዩ። ካብ 20 እስካዕ 30 ዓመታት ግመት። ካብኡ ድሕሩ ላብና ሬሳ መመርመሪ ትስደድ እሞ ካብዛ ርእሳ እስካዕ ጭፍሪ እግራ በቃ ተቐጥቂጣ ብሓይሊ ለለዎ ነገር ዝተወቕዐት እያ ትመስል እዛ ሰበይቲ ማለት እዩ። መጨረሻ ልሞተቶ ግን ትንፋስ ብምስኣን እዩ። ወይ ከም ኢሎም ላብ ሻንጣ ኣእትዮም እዮም ቀቲሎማ እኒአው ወይ ለለ ቀቲሎም ኦልረዲ ዓፊኖም መጨረሻ ምስ ሞተት እዮም ኣእትዮማ። ኤኒወይ ምንም ሓደጋ ምንም ነገር ክግነ ይከኣለይና ብሚድያ ይስደድ ማለት እዩ። ካብኡ ድሕሪኡ ዝኾነ ሰብኣይ ከምዚ ሰበይተይሲ ካብ ፔሩ ተላዒላ ላብ ኣሜሪካ ብኢሌጋል ዝኾነ መንገዲ ክኣቲ ላበለት ሰብ ተግኒ ነይራና ድምፃ ጠፊኡ ንሳ ከይትኾን ይብሎም። ካብኡ ድሕሪኡ ተፃረዩ ቱ ሻንጣ ልመፆ ፕሌን ወይ ካብ ጃፓን እዩ ተበጊሱ ወይ ካብ ጃፓን ካብ ኮርያ ወይ ለለ ካብ ጀርመን እዩ ተበጊሱ እና ፔሩ ይኾነ ተባሂሉ ልኡ ይሓድግዎ። ካብኡ ካሊእ እዚ መርማሪ እንታይ ይሓስብ ክዳን ኣብዚ ዝተለጠፈ ሲ ካብ ምንታይ ዓዲ ምዃና ክንፈልጣ ንኽእል ኢና ብኡ ኢሉ እቲ ክዳና ተረእዮ ኢራን ይብል ማለት እዩ። ስለዚ እዚ ፕሌን ካብ ኢራን የተለዓለ እና ዓቕሉ ፀቢብዎ ሃሌታ ኣላ ተመራመረ ሰርች ይገብር ኣሎ ማለት እዩ። ካብኡ ኣብ ኖርዝ ካሊፎርኒያ ሳክሪሜንቶ ዝበሃል ዓዲ ለለ ሓደ መሓመድ ዝበሃል ካብ ኤርፖርት ዓርኩ ሃዲ ዝበሃል ኣብ ሳክሪሜንቶ ዝቕመጥ እኒኦ እና ይቕበሎ። ካብ ድሕሪኡ ብሓደ ልገዛ ላኸዱ ልሃለዩ ሲ መሓመድ ከምዙ ኖርማል ብጣዕሚ ተጫዋቲ ቀላድ ነበረ ብዙሕ ኣየውግዕ ይፀጥ ይብል እና ሃዲ እንታይ ኮይንካ ኢኻ ለይተውግዐኒ ኣለኻ ገለ ተበሎ መሓመድ ሒሙኒ እዩ በቃ ዓሶ ሒዙኒ እዩ ሒሙኒ እዩ ይብሎ። ካብኡ ግን ሃዲ ተረእዮ ዝሓመመ ይመስል ዝተጨነቐ እዩ ዝመስል እና ብጣዕሚ ገሪምዎ ልገዛ ምስ ኣተዩ ኣዕርክቶም ከግንዩ ፕላን ነይርዎም ላጋ ምሸቱ ሲ በል ነግኒ ኣዕርክትና ተብሎ ኣይወፅእ ኣይብሊ ገለ ይብሎ በቃ ኣብ ጭንቀት ለሎ እዩ ዝመስል እና ዋእ እንታይ ኮይኑ ኢሉ በቃ ንደቅስ በሉ ተባሂሎም ይደቅሱ ማለት እዩ። ድሓር ብለይቲ ብንግሆኡ ተላዒሉ በሪ ክኽፈት ይሪኦ ሃዲ ዋ ቻው ለይበለኒ ድዩ ዝኸድ ኣሎ ገለ ኢሉ ቻው ለይበሎ ይኸድ ማለት እዩ። እና መጨረሽኡ ኣብ መኪንኡ ልባዕሉ ቀቲሉ ይግነ። ካብኡ ብድሕሪኡ ና ሳክሪሜንቶ ፖሊስ ኣግንዮሞ ኣብ ጋቤንኡ ኦር ኣብ ፓሴንጀር ሲቱ ፓስፖርት ትግነ ማለት እዩ። እና እዛ ፓስፖርት እሳ ምስ ረኣዩ ልታ ሚድያ ላተፋለጠት ነበረት ሞይታ ዝተገነየት ኣብ ኤርፖርት እያ ትመስል እና ላፍቱ ላብኡ ለለዎ ላብ LA ስደድ ፓስፖርት ተረእይዎ እሳ እያ ጓል 20 ዓመት እያ ማለት እዩ። ድሓር ናቱ ልሞተ ሰብኣይ ላብ ኣፓርትመንቱ ላብ ገዝኡ ከይዶም ተረኣዩ ና መርዓ ፎቶኦም ቅድሚ 3 መዓልቲ እዛ ሰበይቲ ቅድሚ ምግናያ ና መርዓ ፎቶኦም ይግነ ማለት እዩ። ፍቅረኛታት እዮም ነይሮም፣ ብጣዕሚ ዝፋተዩ ፍቅረኛታት እዮም ነይሮም። ኤኒወይ እንታይ ኢለካ ለጋ ኣጋጢሙ ኣብ ኢራን ነይሮም ሲ ሓዳር ገይሮም ብጣዕሚ ዝፋተዩ ፍቅረኛታት እዮም እና ኣብ ኢራን ይቕመጡ ነይሮም። ካብኡ ድሕሪኡ ያው ኢራን ኣንስቴብል ዓዲ ስለዝኾነ ንኣሜሪካ ክኣትዩ ተባሂሉ ብጀርመን ገይሮም ክመፁ ኢሎምስ ኣብ ጀርመን ምስ በፅሑ ና ሰበይትኻ ፓስፖርት ኣይኾኒ በቃ ኣይነሕልፋ ይብልዎ ማለት እዩ። ድሓር በቃ ክፈላለዩ ይኽእሉ ብጣዕሚ ሓያል ፍቅሪ እዮም ዘለዉ ዓዶም ኣንስቴብል እዩ እና ብታይ ይመኻኸሩ ኣብ ሻንጣ ትኾን ማሳ ካብኡ ክሓልፉ ይመስሎም ማለት እዩ። እና ናይ እሱ ከም ሻንጣ ከም ክዳኑ ገይሩ ላብኡ የብፅሓ እሞ በቃ ምንም ቸክ የተገበረ ሻንጣ ተመዚኑ ይኣቲ ማለት እዩ። እሱ ላፕሌኖ ይኣቲ 11 ሰዓት ጉዕዞ እዩ ነይሩ። ብድሕሪኡ ኣብቲ ዝበፅሕዎ ወሪዱ እሱ ከይዱ ተለይሉ ከይዱ ሻንጥኡ ክፍት ተበሎ ሃሞት፣ ዝኩሉ ሻንጣ ኣብ ልዕሊኣ ስለ ዝተደርበየ ቅጥቅጥ ኢላ ትንፋሽ መጨረሽኡ ትንፋሽ ስኢና እያ ሞይታና። ርኢ ከብሎ ተሎ ሰውነታ ሃምኡ ኮይኑ ደንጊፁ ስሙ ከፍቱና ሻንጣ በጢሱ እዩ ከይዱ ነይሩ ናብቲ ዓርኩ ማለት እዩ። ካብኡ ድሕሪኡ ግን ክብል ኣይከኣለ እዩ። በቃ ርእሱ ምንም ክፃወሮ ስለ ዘይከኣለ ንባዕሉ ቀቲሉ ኣብ መኪና ተገንዩ ማለት እዩ። I don't know፣ ብጣዕሚ ብጣዕሚ እያ ከብደይ በሊዓትኒ እዛ ስቶሪ። በይነይ ካብ ዝጭነቕ ለኣኹም ንክነግረኩም ኢለ እያ። እሺ ኣሕዋት፣ እስካብ ዝምቕፃል ድማ ናብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ክወስደኩም። እስኪ ብዝለዚ ንጀምር። አዶናይን እናስወግዳለን። አዳምጡ። በኋላ ማለት ነው አስፈላጊ ከሆነ አዲስ አበባ ላይ እያለ እኛ የኦሮሞ ሰዎች በአጫሉ እንዳለቀስን የትግራይ ህዝብም ያለቅሳል። አዶናይን እናስገድለዋለን። ከምቲ ዝሰማዕኹማ ንሕና ናይ ኦሮሞ ሰባት ብሃጫሉ ከምቲ ዝበኸናዮ ነቲ ናይ ትግራይ ህዝቢ እውን ንኣዶናይ ሚልዮናት ከፊልና ቀቲልና ንህዝቢ ትግራይስ ክነንብዖ ኢና እያ ትብል ዘላ። ይሄንን ከፈለገች ማለት ትናገር፣ አደርጓለሁ። አለቀ። እናስገድለዋለን። የተወለደችበትን ቦታ ተናገሪ። አንቺ በተለይ ስሟ ኖ፣ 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 ኖ። ማናቅሰው ማን ይቀራል? እኛም አጫሉ ነበር አይን የሚባለው እነሱም አይን አድርጎት በፖለቲካ ወደፊት ሊያመጡት ነው አይደል የፈለጉት? በቲክቶክ በምናምን ብሎ ማለት ነው። የሚቀረው አንድ ነገር ነው፣ ፓወር ነው። ፓወሩም ደግሞ ስልጣን ነው። ስልጣን አያገኝም። ቀድመን እናስወግዷለን። ይሄንን እወቁ። ዝም ብለን ስንከተላችሁ፣ ዝም ብለን እንትን ስንል ማለት ነው እውነት እንዳይመስላችሁ። ትናገር ወለጋ ትበል። እኔ ማለት ነው አዶናይን አስገድሏለሁ። 1 ሚሊዮንም 10 ሚሊዮንም ከፍዬ አስገድሏለሁ። ወርቄ የምትባለው ስዊድን ሀገር ነው የምትኖረው። ይሄንን የእሷን ቃል በስዊድን ቋንቋ አስተርጉሙና ሄዳችሁ ብቻ ለፖሊስ ስጡ። የእሷን አድራሻ ፈልጉና፣ በኦሮሞ ስም የሚነግድ የሴተኛ አዳሪ ሰዎች በዝተዋል። መንገድ ላይ የተወለዱት አባታቸውን የማያውቁ ከእናታቸው ውጪ በኦሮሞ ስም ይነግዳሉ ማለት ነው። እሺ ክቡራት ተዓዘብቲ፣ ከምቲ ዝሰማዕኹሞ እዩ፣ እታ ወርቂ ትበሃል ጓል ንኣዶናይ ዋላ 10 ሚልዮን እንተኾነ ከፊለ ከቕትሎ እየ እያ ትብል ነይራ። እዚ ክትብል ዝኸኣለት ከዓ ኣዶናይ ትግራዋይ ስለ ዝኾነ እዩ፣ ካሊእ ዋላ ሓደ ምኽንያት የብላን። ንኣዶናይ ብቲክቶክ ገይሮም በቃ ብጣዕሚ ንጉስ ገይሮም ብጣዕሚ ፍሉጥ ገይሮም ንፖለቲካዊ ጥቕሚ ክጥቀምሉ ደልዮምና ከቕትሎ እየ እያ ትብል ዘላና። ብጣዕሚ ብጣዕሚ ዘሐዝን ተግባር እዩ። ሓደ ዝተምሃረ ሰብ፣ ሓደ ርእሲ ዘለዎ ሰብ ክሓስቦ ዘይኽእል ነገር እያ ትዛረብ ዘላ። እኔ ማለት ነው አዶናይን አስገድሏለሁ። 1 ሚሊዮንም 10 ሚሊዮንም ከፍዬ አስገድሏለሁ። ባይዘወይ ናይዛ ጓል ዘረባ ነዊሕ ስለ ዝኾነ ኣነ ሕፅር ኣቢለ ንዓኹም ከም ዝጥዕም ኣምፅኤልኩም ኣለኹ። ክሳብ መወዳእታ ኣዳምፁኒ ኢኹም። ፈለማ ነዚ ገዛ ሓደሽ ዝኾንኩም ፎሎው ግበሩ ኢኹም። ሽዑ ላይክ ግበሩ። ላይክ ክትገብርዎ ከለኹም ናብ ኣዶናይ ክበፅሕ ይኽእል እዩ። ኣዶናይ ድማ ክጥንቀቕ ይኽእል እዩ። ምክንያቱ እዞም ከምዚኦም ዝበሉ ሰባት ኢዶም ነዋሕቲ እዮም። ሽዑ ናይዛ ወርቂ ትበሃል ጓል ኣብቲ ላይቭ ዝነበርኩም ወይ ድማ ኣካውንታት ትፈልጥዎ መንሽን ግበሩለይ፣ ፕሊስ ሼር ግበርዎ ኢኹም ማለት እዩ። ናብታ እዛ ጓል ዝበለቶ ነገር ክገልፀልኩም ከለኹ ድማ እዛ ጓል ትብል ዘላ ሃጫሉ ዝበሃል ሓደ ናይ ኦሮሞ ድምፃዊ ዝነበረ ናብ ፖለቲካ ገፅ ምፅጋዕ ምስ ጀመረ፣ ኣብ ህዝቢ ተፅዕኖ ምፍጣር ምስ ጀመረ እዮም ወጊዶሞ። ሕጂ ድማ ኣዶናይ ድማ ብቲክቶክ ዶ ብካልኦት ፕላትፎርም እናመፀ ኣብ ህዝቢ ፅቡቅ ተቐባልነት ዝረክብ ዘሎ ደሓር መራሒ ናይ ምዃን ዕድል ስለ ዝፈጥረሉ ዘለዉ እዮም። ደሓር ሃገር ክመርሕ እዩ፣ ህዝቢ ይመርሕ ኣሎ ማለት ድማ ኣብ ልዕሌና ካልእ ተፅዕኖ ክፈጥር ይኽእል እዩ ብምባል እያ እዛ ጓል ኣብ ልዕሊ ኣዶናይ ዘለዋ ፅልኢ ትሰብኽ ዘላ። እዚ ድማ ወላ 1 ሚልዮን ድዩ ወላ 10 ሚልዮን ከፊለሲ ነዚ ኣዶናይ ከወግደ እየ ዝብል ዘረባ ትዛረብ ኣላ ማለት እዩ። ሕሰብዎ ማለት ሓደ ሓደ ሰባት ብፍላይ እዛ ጓል ድማ ኣብ ስዊድን እያ ዘላ። ኣብ ስዊድን ዘለኹም ሰባት ትፈልጥዋ ሰባት ተሃሊኹም ሪፖርት ጌርኩም ዋላ ኣካውንታ ምዕፃው ዋላ እውን ከምቲ ዝበሎ ዝሓውና ኣተርጒምኩም ናብቲ መንግስቲ እውን ተብፅሑ ትኽእሉ ኢኹም። ብዛዕባ ስደት ኤርትራውያንን ተጋሩን ንዛረብ ኣገዳሲት ቪድዮ ላይክ ጌርኩም ጀምርዋ። ብግብፂ ንጀምር። ናይ ኤርትራውያን እቲ ዘሕዝነካ ነገር ኣብ ስደት እቶም ቀዳሞት ተጠቃዕቲ ኣብ ዝኾነ ሃገር ንሕና ምዃንና እዩ። ኣብ ኢትዮጵያ ክንደይ ግዜ ተዛሪብና፣ ኣብ ሊብያ ብዙሕ ግዜ ተዛሪብና፣ ናይ ሱዳን ብዙሕ ግዜ ተዛሪብና። ሕጂ ኸዓ ኣብ ግብፂ ኤርትራውያን ኣሕዋትና ኣብ ስቃይ እዮም ዘለዉ። ኣብ ዝሓለፈ እውን ናይ ቱርኪ ንዛረብ ነርና። ኣብታ ዝኾነ ሃገር ዘሎ ስደተኛ እቲ ቀዳማይ ዝጥቃዕ ዝጥቃዕን ዝብደልን እቲ ኤርትራዊ እዩ። ኣብ ግብፂ ድማ ብሽም ወረቐት የብልኩምን ዝጀመረ ሎሚ እሞ ወላ ምስ ወረቐቶም ይኣስርዎም። እቲ መእሰርቲ ከዓ ኣብ ታራ መእሰር ዘይኮነ ምስቶም ገበን ዝፈፀሙ፣ ምስቶም ሰብ ዝቐተሉ ግብፃውያን ይኹኑ ካልእ እዮም ዝሕውስዎም። ኣብኡ ድማ ብዙሕ በደላት ይወርዶም ኣሎ ማለት እዩ። ብመገዲ ቲክቶክን ፌስቡክን ኣይረኣኹምን ክትኮኑ ትኽእሉ ኢኹም። ብመገዲ ዩቱብ ግን ኣርባዕተ ሓሙሽተ ቪድዮ ብዛዕባ ናይ ግብፂ ሰሪሐ እየ። እቲ ኣገዳሲ ክብሎ ዝኽእል፣ ገለ እውን ናብቶም ሰብኣዊ መሰላት ኣነ ዝፈልጦም ዝሰዶ እውን በቲ ናይ ዩቱብ ሊንክ ስለ ዝኾነ እየ ኣብ ዩቱብ ዝዝርግሖ ማለት እዩ። ኣከም በዓል ቲክቶክ ገለ እውን እቲ ሰብ ይሰምዖ እዩ፣ ሰሚዑ ግን ለውጢ ወይ ፍታሕ ኣይከይድን እዩ። ብኸመይ እዩ ክፍታሕ ዝኽእል እዚ ጉዳይ እዚ? ወላ ንዓና እዩ። እቲ ሓደ ኤምባሲ ዝጣበቕ ኤምባሲ የለን፣ ዋና የብሉን እቲ ኤርትራዊ ኣብ ዝኸዶ ማለት እዩ። ገለ ማሕበራት ንኸምኡ ዝጣበቑ ውሱናት ከዓ የለውን። ናብቲ UNHCR ክንደይ ግዜ ኢሜይል ፅሒፍካ ከዓ ኣይምልሰልካን እዩ። እዚ ሕጂ እቲ ሽግር ኮይኑ ብምንታይ እዩ ክፍታሕ ዝኽእል? ድምፂ ንኹኖም ኣሕዋትና ስኢንና፣ ከይንኸስሮም በጃኹም ድምፂ ኩንና ይብለዉ። ድምፂ ንኹኖም። ብዛዕባ ናይ ትግራይ እዚኣ ትማሊ ብዙሕ ሰብ ሸር ክብላ ርእየዮ። ዘሕዝን ህልቂት ስደት ተጋሩ ኢሎም እዮም። ኣብዚ ሕጂ ግዜ ብዙሓት ተጋሩ ካብ ትግራይ እንዳወፁ እዮም ዝርከቡ ዘለዉ። እሱ ድማ ብሰንኪ እቲ ኲናት ኣሎ። ገለ ዝበሃል ዘሎ ዘረባታት፣ ካብ ፍርሒ ዝተበገሰ፣ ካብ ውሕስነት ዘይምህላው፣ ምስቲ ቁጠባ ኣተሓሒዝካ፣ ምስቲ ዘይቁስን ዘይርጉእ ፖለቲካ ብምህላው እዩ። በቃ እታ ናይ ኤርትራዊ ዝሓለፋሲ በቃ እቲ ትግራዋይ ከዓ ሕጂ ልክዕ ከምኣ ይሕልፍ ኣሎ። እቲ ዕጫና ገለስ በቃ ማዕረ፣ እቲ ዕድልና ወላ ንመጻ ክትሪኦ ከለኻስ ማዕረ። እንታይ እዩ ክኸውን መጠረሽቱ? ነዚ ክፈትሕ ዝኽእል መራሒ የለን። በቃ ትርፎ ናብ ኲናት ዝእቱ፣ ትርፎ ናብ ዕግርግር ዝእቱ። ሰላም የውርደልና። እዚ ጥራይ ክብል ዝኽእል። በቃ እግዚኣብሔር ነዚ ህዝቢ እዚ ይተዓረቆ። እግዚኣብሔር ፍታሕ የምጽእ እምበር ካብ መራሕቲ ዝተረፈ ዋና ዝሰኣነ ህዝቢ ከምዚ ቀርኒ ኣፍሪቃ የለን። ብፍላይ ኤርትራውያን ተጋሩ ዋና ዝሰኣነ ህዝቢ እዩ። ሰላም፣ ሰላም የውርድ። በቃ ብፈጣሪ ፍታሕ ይምጻእ እዩ ክብል ዝኽእል። ምስ ሻዕብያ ባእሲ እንተንጸንሕ ከ እንታይ ኢና ክንኮን ነርና ኢልኩም ከ ሓሲብኩም ትፈልጡ ዶ? እታ ጽምዶ እንተዘይትህሉ ነይራ፣ ወዲ መን ደኣ እሞ ሕዘይ ትቃለስ፣ ወዲ መን ክበኣስ፣ ወዲ መን ክቃለስ ይብሉ ኣለዉ። እሺ፣ ሻዕብያ ንውቅዓዮ እንተንብል ከ ወዲ መን እዩ ክመውት? ወዲ መን እዩ ክቃለስ? ናብ ሻዕብያ ክኾን ከሎ ተቃለስ፣ ተቃለስ ክበሃል። ተለዓል መንእሰይ ኢሎም እኮ መናእሰይ ዘይኮን ኣብ ዓፋር ኣውፊሮሞም ነይሩ። መንእሰይ ክመውት የብሉን ይብሉ በዓል ኣብርሃም። መንእሰይ ከይመውት እንታይ ክገብሩ ደኣ መናእሰይ ይወስዱልና ኣለዉ ንበረኻ። ኣብ ገዝኡ ኮይኑ እንጀራ ኣዲኡ እንዳበልዐ፣ ኣብ ካምፕ ኮይኑ ኣዴታቱ ኣቦታቱ ዝወሰድሉ እንዳበልዐ ዓዱ እንተሓልዩ፣ ንሕና እውን ለባማት ኮይንና ንሰራዊትና ኣዳሊና፣ ንሰራዊትና ዘይትኾን መሬት ክትህሉ የብላን ኢልና እንተሰሪሕና ዶ ይበልጽስ በረኻ እንዳወሰዱ ዘጥፍእዎ ዘለዉ መንእሰይ? እቲ ሽርሒ ንህዝቢ ትግራይ ከታልሎ ኢለ ኣይኮነን፣ ለባም እዩ ህዝበይ። ግን ተታለለ ቁሩብ ውሑድ ግን ትርእዮ። ብገንዘብ ተገዝአ ድዩ? ተታሊሉ ከምኡ ድዩ መሲልዎ ድዩ? ትርእይዎ ኢኹም። መን ይኸታለን? ሕዚ እንታይ ይብሉ ኣለዉ? ቀይ ባህር መገኘት ኣለበት፣ መያዝ ኣለበት ገለ ኢሎም በዓል ጻድቃን በዓል ሳሞራ እውን በረኻ ወሪዶም ክመርሑ ወፂኦም ኣለዉ ዶ ኢልናኩም? ሮቦት ድዮም መሪሖም ክኸዱ? ሮቦት ኣይኮኑን ክመርሑ፣ ሰብ እዮም ክመርሑ። ሓቀይ? መንእሰይ ትግራይ እውን ተሓወስ ባሕሪ ከተምልስ ይብሉ ኣለዉ። ሮቦት ድዩ ክኾን ናብኡ ክኸድ ከሎ? ወይስ ካሊእ ሓፂን ዝለበሰ መንእሰይ የለና? መሬቱ ከምልስ ክኸድ ከሎ ከይትቃለስ። ናይ ኣብይ ኣሕመድ ውቃበ ከርክዕ፣ ናይ ጻድቃን ውቃበ ከርክዕ ክኸይድ ከሎ ግን ንዓ ተቃለስ። እዚ ንህዝቢ ትግራይ ይጠፍኦም። እቲ ሓቂ ግን እዚኣ እያ ኢለ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረኣኹም ምሳና ተሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።